ድንግል ማርያም ተዝ ነገርኩ ኽድ ሓደረኽ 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 ናብ ቤትኽ መጽእ ሰባት ናይ ልበ ከዘምርት ምንተን ማርያም ተሚሕርኺ ሆናኒ መንዩ ትዘድሕን ዝቐት ወድኽንደዩ ድንግል ማርያም ተዝ ነገርኩ ኽድ ሓደረኽ ድንግል ማርያም ትዝ ነገርኩ ኽድ ሓደረኽ ትዝ ነገርኩ ኽድ ትዝ ነገርኩ ኽድ ብናይ ሓጢአት ገመድ ተኣሲሩ እግረይ ንስጋይ ኣኽቢረ ኣሕስረያ ነብሰይ ምስቶ መላእኽቲ ንዒናባይ ማርያም እስራተይ ፍትሒ ናብ ዘኒ ካብ ዘናይ ድንግል ማርያም ትዝ ነገርኩ ኽድ ሓደረኽ ድንግል ማርያም ትዝ ነገርኩ ኽድ ሓደረኽ ትዝ ነገርኩ ትዝ ነገርኩ ኽድ ጥበብቶም ጠቢባን ኣይኾነኒ ፈውሲ ብኢድ ኽዳን ስስኺ ንምዓተይ ሓብሲ ኣብታ መረባኺ ኣብታ ሓሸዋኺ ሓደ እዩ ጐይታና ዘሎ ኣብ ሰማይ ሓንቲ እያ ጥምቀትና ካብ መንፈስ ከማይ ብደሙ ሰሪት ዋሎ ኣይተቕየረ ሓንቲ እያ ተዋህዶ ግብሮ ሰማያዊ
ሰላም ተከታተልቲ የሚዲያ ዝመስል ነይሩ ያው ከተማ ክሱን ርከብ ከምዚኦም ለሉ ትሕዝቶታት እናተከታተልና ላዋኹም ክነቅርብ ኢና ምርጫኹም ግዝ ሚድያ ገበሩ ሰላም ብሩክ መዓልቲ ካብ ከተማ ኣስመራ ተበጊሰን ኣብዚ ኣብ ከተማ ኣክሱም ዝመፃ የን ተኸታትትና ክትከባከል ንዕድል እዚ ሰላም ኣደይ መን ስመን ብስመን ዶ ክንጅምር ምሕረት ካበየን መፅን ካብ መንደፈራ ከመይ ሪኢኹኖ ትምትሕዋስ ህዝቢ ካብ መንደፈራ ከመይ ፀኒሕክ ናብ ከተማ ኣክሱም ሓጉስክ ዶ Thank you.
ጉምራ መሰነ እግዚአብሔር ቻክ የሚያስረፍ ለዘራ እግዚአብሔር ዘር ባያስቀር ልንኑሮ እንደ ሰነምህኑ እግዚአብሔር ዘርን በንዴት ርፈና ኔሩ እንደንዴት ርፈና ዘርን በንዴት ርፈና ኔሩ ከመን ምሰና ከንሰነ ምሰና ንጎሞራዊ ንመሰና እግዚአብሔር የሚያትረፈ ለነ ዝራ ከነሰደም ሳነው ከሞ ጎሞራ ንመሰና እግዚአብሔር ዘርን በንዴት ርፈና እዛ ዘርን ንስት ዘሪ ቅዱስ ድንግል ማርያም ተዘወይት ርቡ ከንሰሎምን ከንጎሞራን ምኮና ሸንስ ለቅዱስ ድንግል ማርያም አዳምን ሐዋንን እጸበለስ በሊዖም እተተፈሪድሎም የአንድንታ ሊቃውንት መተርጉማን የሀዲሳት ከንዘምርና ታዝብሉና በሞተ ነፍስ በሞተ ስጋ ሞተ ነፍስ በርደ ተመቃብር ርደተ ገሃነም አስከትለ ማንን አዳምን አዳም ቃለት ብንትዑ ሞደስ ይላሉ ተሞታሉ ምንም ከተነቀለ ማጥምራ አምኖ አብር ሙላና ሀክራን ተአለም ነው ናቸው እና ምን ተከፈተ ናቸው ተወረ ማጀሩ ወደ አባን ሆን ተለቅ ምን ወርና ለተታሪ ወሪዶ ወደ ዝማና ፈረስ ተፈሪ ነው ያማ አብር ሙላና ተሃነ ሙላና